سلام تغطاتلتنا يزو channel كمي كنيخم لمون خلنا تعبينا نتقمنا نزبل كوار استهيزة غريبة لغو نايلو مارسنا كمي جيرنا وشتاو سلامنا نعبي ويوشتاو سلام نركب تبلا رستي كون بزحات إيرتراويان أبز جزيزي كابستفل عليه جكونا ديو متشونا زي مهلاو أبعدنا سلامنا يمسان كسانتنا يمسان نابستفل عليه هجرات سلام كنركب تسديدنا لنا إيرتراويان تراي ديكونا بحفشة بزح حزب عالم كابن نابن كسدد نرد لنا سلام نخركب دقاو سلام سلستساني التزاقرم جن التزبز حسب أبتي أزيو سلام زلو عدنا نبري سلام دسنجن وحدا يكونن نحنا ترايدي كوناس ولا توما بكابينا زلو أب سويدن دي أب سويسرلاند نروي يوكي يو اس كندا أستراليا ولا تنزمع بلا زبهال عدتها زلو من رأيو بمولهم سلام نايمس أنت جمع أب وشتهم سلام يسونو ولا بتكبابيهم زفسس سلام تلوم أو وشت غازي مهلاو سلام جن نتبدأ جزء سلام كم زي تستمعرو يجبرك سلازي لومي كمي جيرنا نتوشت أو سلامنا كنا عبنا خير معدا كابتي أب سلام زلا على بوتا زلون أبناء سلام نجرات نوبل برايز تشلمت دلاي لاما زبلو ناي تيبت مراحي مالتيو بزح جزيت قصات ناي سلامن ناي فقرن نود ندك سبات زعبن زحابو معدا كأب استفر على أرسي كندهسس كنفتني نامو كتغمنا كنا تكبر خنفتن دما كتايقدمكم امبار نايلو مارس تمرتنا life changing advice from Dalai Lama إلى الله دلاي لاما مراحناي تيبت وي أحد من قصصنا تيبت منفساون ناي حجر ويناي تعدي مراحيو بزح نسوس تزاربو أب لبونا ناي دك سبات زلعة لبوتا زلو سب سلزخونه بزح جزيه نسوس تزاربو كم تقصق تكسرينا لنا هي ود ما بزح كلا سزخونه زربان معدان كفسس وترينا نعزب سلازي كابوم لومي شوعته أب استفلالي صلاتنا هيوتنا نوشتاو سلامنا كعبيو زخولو وشتاو سلامنا كندسس كحجزونا زخولو زبلنا يملت بتاعت هيزا غريبة له أتقدميتي أب حاجوس or unhappiness يا نساد منتاي تبلا happiness is not something ready made it comes from your intentional actions and efforts حاجوس يلو حاجوس كل جزء حاجوس ينا سقيلنا حنت خي جبرنا بعلك مثلا نصبيه نجر أيقونن حاجوس بعمقت بمستو على كم نجبرهم نتفتات وي تكبارات وي سرحات زمت حدا فلويس أقام خانيو دلاي لاما زنجر انتاي كخونو خلتهم نجبرهم سبات نابنت نسبات عم حجاس كخونو خل كالاي حاجوس كفترنا زغلاب كبابينا نابنت مزحقسونا سبات مغرب كمون زحقسنا سرحات مسرح أب علاماتنا علامانا كندهسس مفتان مسبات كنودادر زين مفتان اتنا عناك حقسنا زخل تراي متمات اليوم استفل عليه نتبتات زعب حقس كالوت فيديوهاتون غير اللغو رأيوه اليوم نجارات اليوم مثل نجبري حقوس مثلا حنت خي جبرنا كن حقوسي لنا أين حسب بزوج جزء بعدنا حقوسي بخمي كم زمت أين فلتنا وي سب كوميدي مستزاربة كازمت وي دما كم زي نايك كوميدي فيلم مسرع كازمت سخيني تسمعنا كومجنا يكونن ويكا مسعره تخم سراب حقوس كل جزء بعالخا معلتها وتسرحه أنتي صحيح مالت وي كعكعيل كمال سترة يكون حقوس ملؤنتنا هيوت عقابتنا هيوت مالتيو كاب عقابنتن كاب ملؤنتن كاب قسانتنا هيوت زمز وشت أو سلام زفلفلو نجر مهانو كردعنا كخلالو سلازي كل جزء حقوس وتصيت نايتن إحنا نجورو تكبارات وتصيت نايتن إحنا نحسبو حسابات وتصيت نايتن إحنا نقربهم سباتن أكبابن نخدو نوزدهم سجومتاتن دمرنا توم حقوسات زي كنا بخاله أنصار نجارات كنكير كنفتنا لنا نسبات كاب كنحمي زي ما بجحت جزء حقوس كاب سبات هيبركون كاب تكباراتنا يزمت كاب تحساسبنا يزمت سلزي دي حقوسات لنا نكالو سبات حقوس ويكالو سبات خير عين تصبه نحن هنا خنكير تحساسبنا إيو خير كرم زلوا this is number one قصر خلته بزعبة فقرنا يدك سبات أب فقري ده يدك سبات استزاربونا غير كان تقوله people exist to be loved objects exist to be used the world is in chaos as these things are in reverse order انتهي مالتي زي سبات
أملاك فترهم كله دك سبات كفكروا كفتو إلي فتيروهم ننجرات دماغ فتر كل أملاك نخنتك أملهم مسارحنا عتنا نكخونيهم تفتيرو ودسب مسارح كخون وين تفتيرو أبزلنا يا زلنا علم جن بزح جزء عاون باسن أجرجرن زرع بقمت ليش لأن تكملهم زلنا ننجرات كنا فكر نسبات جن كنت كملهم نفتن زلنا يبن انتهي مالتي ملس بينا نترينا أب بزح جزء حبرة سبنا علمنا أبز جزء ذكر رؤيا خلنا كاب سبات نجرات زفتولو جزء تبصح زلنا بزح سب كهل قديفنا انساتات زلع على فقر الصدق سبات زرعيو لجزيو كهل نتهم تكاخاز زلو سبات ويا بتكبا بتصبق حبرتسب زلو سبات زلع على كبري وهابنا بنت انا حنت كاب تعرقني كم جيجا نعي تسقفن مالتيو كهل سب كهل ردي كلوغل هذا وروي سب صعدا وي امريكاوي وي سيلبرتي وي هوليوود اكتور كموت كله سب كل دفعنا قلمله بزحات إيرترايان أبحر كتحلو خلوجن أقدسن كمان تسبسع مثلا انتهي مالتي زي سبات نسباتون استفل عليك كبر سلزوها كالز جدده نجارات كعنو خلو جلك قاطم كله سب زيادة يحزني مثلا ناي سب نجاركن زي يقدسو لازم انتهي مالتي تاب عالمنا زعبي سجام زلو نتأملاخ فطره سرعات ناي عالم سدقيرنا يوم نسبات كيف قرز جبام نبلص لهم نتقم لهم سلزلنا انتهي نخركب نتهم كنت قملهم ذهبن تفطر نجارات جن كم سبات كاب سبات نلعل أخبيرنا كنريومن كنفقرهم سلزر أزلنا يتزعبيه تجمعت سلزي انتهي مالتي زي كل جزء سب كاب نجر كاب كالي أقحى كم زبلس نعقحو تفكير كان سب مسلاسي جيجا مخانية إذا تقصد تزارب زلا بتصل سيتنبي بزعبه رهي or on kindness انتهي بلالو our prime purpose in this life is to help others. If you can't help them, at least don't hurt them. بتعمل تجرم تقصيات زيادة ما. أب علم التونكو علامة ممسينا تفتيرنا له زلنا علامة نسبات كن حجزن كن عبن كن دقفني. زي تقند علامة استفترنا له علامة دك سبات مالتي. نز قومات كن رد نز توجعو كن حجز دمسنا زي بلوم دمسنا خنكون كابت زلنا ديو كابت نفلت أديو كنا كافل يو تعوعتناتنا كنفتر كلنا زينير تلأخوناتنا إذا خنجبر زين خل تخوينا جنب زخوني يقوم مغنيات إذا خنجبر تذاكينا and if we can help them أنت حركة حق زوم ممكن جبر لهم زين خل تخوينا بوحدو كنقول يبلنا if we can help them please don't hurt them بلا أنت حركة حق زوم عقم زي بالكاخوينو نسون جيجانديو تحنسوس يترفكا أنت واحد أجن أي تبدلهم أي تسيوم أي تعمد صومالج سبات حق زوم زي بقى كده يدخل تخوينكا at least أنت واحد أي تعمزهم أي تبدلهم أي تجقلهم إلو يزارب مالتي تعمي لبغاز تنكفت أوستاتي رداني بزعبا نقهو تنسينا قسم معنا زلو سمعيد دما كزارب كلون تابل every day think as you wake up today I am fortunate to be alive I have a precious life I'm not going to waste it حسب العرب انتهي بلا لبزيا نجو نفس وكف نجو كنت نسخ لنا من البات صلوت نجبر ويدعى نجبر نحرقينا بزي قد استحرت صلوتنا أتليس نأملاها انتهي لنا مسجنا لنا thank you God تمسجنا أملاها سلما انتهي تمسجنا كلنا نزالوا مخريات لزبقع كاني I'm fortunate enough هذا جزء بس السعينا يزبل على زبلنا نجارات عويرنا التمتن سأنا مدك أسناسي أين السوء للونينا أكيد هسا يكون معنا نابنت أب أفريقيا جيشلو أبز نبركو نجهو تنسيخا صحي كتحرك ترغبك خلا أب كبابي ديسمبر وجانوري تمسكن واو إلكا مغنياتو أبز معبول عالم كنا بركلنا صحي حنت بلستي هي ابناي تفطرو مخانا هي ابناي أملاح مخانا سلا زردعنا سلا متاي تردينا قدمو كاب صحينا تولينا لنا أبز صحي كل جزء سلا زي تركب اتناي تفطرو نجر انتلو أين قدسولونا انت قديلونا جن كنحمم نعود راينا نتصلي الناس يقولوا سب كل جزء قدام يتصلوا أنا مسألة كأن نعوج يركا أين مسجنينا بو أين حقوسنينا زخا قدام يتقام نهيوتن أو حقوسن أو كسانتن أو وشت أو سلامن عبد أقام زمت على الناس يوم هنياتو أمسجانو كنت لا أنت رخيبة كمسجني بالوزع جزء سب
እንታይ ምስ ረኸብከ ኦኬ ጥዕናኻ ካልእ ሲትረፍ ትንግሆ ደቂስካ ትንስኣካ ንሱ እውን እንታመስጊንካ ንሰባት ወይ ንኣምላኽ ደስ ክብሎ ይኮና ነመስግን ንጥዕናና እውን ወሳኒ ስለዝኾነ ኩሉ ግዜ ክትገብሮ ሕማቕ መዓልታት ኣለና ኩልና ግን ብዝተኻኣለና መጠን ንግሆ ክትንስእ ከለና ብፅቡቕ ኣመለኻኽታ ወይ ብፅቡቕ ኣቲቲዩድ ክንፍትና ኣለና ስለዚ እንታይ እዩ ኤቭሪ ዴይ ነፍሲ ወከፍ ንግሆ ክትንስእ ከለና ነዛ ሎሚ መዓልቲ ነቂሕና ክንትንስእ ስለ ዝበቃዕና ከነመስግን ይግባአና ድሕሪኡ እንታይ ክንገብር ኣለና ከነስተውዕል ክንክእል ኣለና እዛ መዓልቲ እዚኣ እዛ ሎሚ መዓልቲ ኣዝያ ብልፅቲ ፀጋ እዛ መዓልቲ ተዋሂባትካ ዘላ ብሚልዮናት ብቢልዮናት ተጣፊኦም ወይ ከፍ ኢሎም ከምፅዋ ኣይክእሉን እዮም ካልኦት ሰባት እዚ ተዋሂባትካ ዘላ መዓልቲ ሓንቲ ፍልይቲ ፀጋ ምዃና ፈሊጥና ከይነባኽና ከይንላገፀላ ከይነበላሽዋ ክንጥንቀቕ ኣለና ፕሪሽስ ሓደ ፍሉይ ጊፍት ህያብ ክወሃበካ ከሎ እንታይ ትገብሮ ትከናከኖ ትጥቀመሉ ንዑ ድማ ኣብ ሊእስካ ኣብ ብሉፅ ቦታ ቀሚጥካ ትጥምቶን ትሕዞን ትሕጎሰሉን ማለት እዩ ስለዚ ልክዕ እታ ነፍሲ ወከፍ ንግሆ ትወሃበና ከምኡ ክንጥቀመላ ኣለና ልዕሊ ዓቐን ደቂስና ብዘይገለ ቁም ነገር ስራሕ የብለይን ድሓን ትምህርቲ እውን የብለይን መሊኡ ኣሎ ክትመሃሮ ትኽእል ንኣብነት ንግሆ ተንሲኻ እዛ ትምህርቲ ኣነ ዝገብራ ዘለኹ እንተሰሚዕካያ ብውሕዱ ሕጉስ መዓልቲ ክትውዕል ትኽእል ኣገዳሲ ኣይኮነ ንብረት ክትረክብ እቲ ስኻ ትውዕሎ ዘለኻ መዓልቲ ሕጉስ እዩ ነፍሲ ወከፍ መዓልቲ ሓንቲ ነገር እናፈለጥካ እንተኸይድካ ንምንታይ ክጠቕመኒ እዩ ኣይትበል ኣበይ ከም ዝጠቕመካ ባዕሉ ክመፅእ ትፍልጠት ሓደ ግዜ ነነብብ ምሽ ኣበይ እሞ ምስ ስርሐ ከይድን ኖ መን ኢሉ ካብቲ ስራሕ ኣብኡ ተሓፂርካ ክትነብር ኢኻ መን ኢሉኪ እዚ ዘለኽዮ ሕጂ ናይ መወዳእታ ሂወትኪ ዝበለ መን ኣሎ ናይ መወዳእታ ምዕራፍ ናይ መፅሓፍ ናይ ሂወትና መፅሓፍ እኮ ኣይተፃሕፈን ኣሎ ብሕጂ ክፅሓፍ ስለዚ እንታይ ክንገብር ኣለና ፅቡቕ ንክንፅሕፍ ተኮይና ፅቡቕ ክነንብብ ኣለና ፅቡቕ ፀሓፊ ኩሉ ግዜ ፅቡቕ ዘንበበን ፅቡቕ ዝሰምዐን ፅቡቕ ዘስተውዓለን እዩ ስለዚ ኩሉ ግዜ ኣነ ሞሬድ ኣይኮንኩን ስራሕ የብለይ ከምኡ ዝበሃል ገዲፍና ኣበይ ክጥቀመሉ እየ ከይባልና ክንስሳዕ ኣለና ንፍልጠት ስሱዓት ክንከውን ኣለና ብዝተኻለና መጠን ክንፈልጥ ህርፋን ክህልወና ኣሎ ኣበይ ክንጥቀመሉ ኢና ኣይንገደስ መዓልቱን ሰዓቱን ሓልዩ ክመፅእ እዩ ሓንቲ ንእሽተይ ኣብነት ክበኩም ሓንቲ ሓፍትና ወይ ሓደ ሓውና ኣይዝክሮኒ ፅሒፍለይ ነይሩ ቴክስት ኢሉኒ ብቀዳማይ ካብ ዝሃብካያ ሓንቲ ኣብነት ኣብ ቤት ትምህርቲ ተሓቲትናያሲ ኩሉ ሰብ ኣይፈለጣን ኣነ ግን ፈሊጠ እያ ብጣዕሚ ድማ ደስ ኢሉኒ እንታይ ማለት እዩ ኣብ ቤት ትምህርቲ ክሕተት ምዃኑ ወይ ክትሕተት ምዃና ዝፈልጥ ሰብ ኣይነበረን ግን ፈሊጥካ ስለ ዝፀናሕካ ተወሳኺ ርእሰ ምትእምማን ወይ ፍልጠት ከም ዝፈጥር እንታይ ማለት እዩ ኩሉ ግዜ ሓደ ነገር ክንመሃር ከለና መዓስ ክንጥቀመሉ ኢና ይንበል መዓልቲ ኣለዎ ኣብ መዓልቱ ድማ ክሐጉሰና ከኹርዓልና ቁፅሪ 5 on anger ብዛዕባ ሕርቃን ወይ ብዛዕባ ብስጭት ማለት እዩ እንታይ ይብለና ዳላላማ look at the children they may quarrel but often they do not harbor ill feelings as much or as long as adults do ብዛዕባ ሕርቃን ክዛረብ ከሎ ንህፃናት ንመልከት ይብላሉ ህፃናት እንታይ ይገብሩ ብዙ ግዜ ይሓርቁ ምስ ካልኦት ኣሕዋት ምስ ሓዎም ድዮም ምስ መፅሓርኮም ድዮም ብዙ ግዜ ይሓርቁን ይባእሱን እንታይ ግን ይገብሩ ኣብቲ ሕርቃን ሰዓት 2 ሰዓት እዮም ተገይሮም ንዓበይ ምስ ከዱ እናደንጎዩ ይኸዱ ማለት እንታይ ማለት እዩ ይሓርቁ ምሽ ሓሪቆም ተባይሶም ተኸራሪሞም በኽዮም ገለ ፀኒሖም ኣብ 2 ሰዓት ግን ተመሊሶም ይፃወቱ እዚያ ባህርያት እዚያ ብዝተኻለ መጠን ኣብ ሂወትና ክንጥቀመላ ክንፍትና ኣለና ምክንያቱ ንሳቶም ኣብ መወዳእታ ተሓጒሶም ውዕሉ እቶም ቆልዑ ተሓሪቆም ምስ ተመላለሱ ዝያዳ ተፈቂርካ ሓደ ሰብ ክበኣስ ከሎ ወይ ክሰሓብ ከሎ ወይ ተባይሱ ምስ ተዓረቀ ዝዓመቆ ፍቅሪ እዩ ዘማዕብል ክበዝሕ የብሉን ማለት ዳ እምበር ግርጭት ተጌርካ እንድሕር ፈትሕካ እቲ ግርጭት እቲ ናትካ ፍቅርን ስምምዕን ዕምቆት እዩ ዝፈጥር ስለዚ እንታይ ንማለት እዩ ክንሓርቕ ከለና ብውሕዱ ወይ የቕረ ባህልቲ ክንከውን ኣለና ወይ ሓደግቲ ክንከውን ኣለና ንዑ ክንገብር ዓቕሚ ዘይብልና እንተኮይና ግን ክንርስዖ ክንክእል ኣለና ምክንያቱ እቲ ሕርቃን ኣብኡ ኮለል ምባል ነቲ ሰብ ኣይኮነን ዝሃስዮ ዘሎ ንዓና እዩ ዝሃስየና ዘሎ ስለዚ ንዓና ምንታይ ክትሕሸና ወይ ክትዕመና ሰላምና ንኸይዝረብ ውሽጣዊ ሰላምና ንምንታይ ክዓቢ ተቐላጢፍና ወይ ይቕረ ክንብል ኣለና ወይ ሕድገት ክንገብር ኣለና ወይ ድማ ፎርጌት ክንርስዖ ካብ ሓንጎልና ክነውፅኦ ክንክእል ኣለና እዚ ድማ ንዓና ትዝበለጠ ፀጋ እዩ ዝኸውን ብዛዕባ ሳፈሪን ወይ ስቃያት ኣብ ዓለም ዘሎ ክዛረብ ከሎ ደላይ ላማ እንታይ ይብል all suffering is caused by ignorance people inflict pain on others in the selfish pursuit of their own happiness
or satisfaction مبزحتو أب عالمنا زلوا قفعي وي بسجت وي نخالوت مبدال كاب دنقرنا يزبقس كاب زي مفلات يزبقس سياحن فلتين كلا لنا من البات تعبيد تنقول كنا بالخلينا السون دروتنتنا يا فلت أصله زلوا تراي مبر كينو حليفو زحسب نير انتو زخون تسب اتزقورو زلوا بدل كساكن دي حاسيا قم زلوا كينو توبت هو زل درجان لعلك حسب تزغل لبونا تزو سقل نيرو أي مقبرون سلزي تقدامي أب عالمنا زلو چنقات ويزي بسجت أب عدنا زلو كاب دنقرنا زمص مخانو كردعنا له أمرو زلو تحساسبو سفيع زغونه سب كم عينت قفعي كفلصم أيكئني سلزي ات دنقرنا كنتا يفتر سبات بچفليكا نسبات بديلكا نتناتكا سسع زغونه دليتاتكا سسع زغونه بهقها سسع زغونه أجندها نعو كتتكبر كتبل هيوت ناي بزحات كتبلاشون بهيوت ناي بزحات نصحات زيغاتات كتصاوتن يرأ مالتي ስለዚህ ኩሉ ታብ ዓለምና ንሪኦ ዘለና ቃንዛን ስቃይን ሽግርን ጭንቀትን ካብ ድንቁርናይ መበገሲዩ እቶም ዝገብሩ ዘለዉ እውን ናይ ኣእምሮ ፀገም ናይ ኣእምሮ ናይ ኣተሓሳስባ ፀገም ስለ ዘለዎም እዮም ምናልባት ክትሪኦም ከለካ ለባማት ኮይኖም ክቐርቡ ይኽእሉ እዮም ለባማት ክመስሉ ይኽእሉ እዮም ለባማት ግን ኣይኮኑን ለባም ከምኡ ይገብር እዩ ከምኡ ዝገብር ለባም ኣይበሃልን እዩ ምናልባት ተንኮለኛታት እዮም ክንብሎም ንኽእልና እቲ ፍልጠት ደረጃታት ኣለዎ እቲ ደረጃታት ናትካ እናላዕለ ምስ ከደ ምናልባት بفيزيكس زنفعك كون تخليها وي بكيمستري وي بخالي وي ببيزنس زنفعك حبتها مليونير كون تخليها لبونان تزي بالكاغ تقنيه بلو مسرت هاو جيجاتات كتتصم يدر ترى مالتي ስለዚህ እቲ ማቹሪቲ ሌቨል ኣይበፅሕካ እዮም ኣለኻ ማለት እዩ ደን ቆረኻ ማለት እዩ ንካልኦት ሰባት ትብድል ተለኻ ንስኻ ጌና ኣእምሮኻ ኣይበሰለን ኣይዓብየን ኣሎ ማለት እዩ እቲ መሰረታዊ ናይ ደቂ ሰባት መሰላት ደይርዳእካ ተኮይኑ ጌና ኣይበፅሕካን ኣለኻ ኣብቲ ደረጃ ናይ ሰብኣውነት ዝበሃል ኣይበፅሕካን ኣሎ ማለት ስለዚ ብዙሕ ፃዕሪ ከድልየኪ ማለት ብዛዕባ ሰላም ብሓፈሻ ብዓለማዊ ሰላም ክንዛረብ ከለና ድማ ደላይ ላማ እንታይ ይብል world peace must develop from inner peace peace is not mere absence of violence it is a manifestation of human compassion እንታይ ይብል ኣሎ ናይ ዓለምና ሰላም ክምዕብል ወይ ኣብ ዓለምና ሰላም ኩሉ ተኮይኑ ቅድም ሰባት ኣብ ውሽጣዊ ሰላም ክረኽብሎም ውሽጣዊ ቅሳነት ውሽጣዊ ሰላም ዘይብሎም እቶም ቀንዲ መሰረት ናይ ደጋዊ ውግእን ዕግርግርን እዮም ኣብ ካልእ ኮለል ከይበልና ኣብ መራሕቲ ናይ ኣፍሪቃ ንርአዮ ብየማንና ብፀጋምና ብምልኦም ድቃስለይቲ ዘይብሎም ውሽጣዊ ሰላም ዘይብሎም ብሕማም ኣእምሮ ዝሳቀዩ ብሕማም ዝተፈላለዩ ኣሽማቶም ክንፈልጦም ዘይከኣልና ሕማማት ዝሳቀዩ ሰባት ስለ ዝኾኑ ናይ ካልኦት ሰባት ናይ ካልኦት ሰላም ክዘርጉ ጥራይ ትሪኦም ማለት እዩ ሓደ ሰብሲ ንባዕሉ ሰላም ዘይብሉ ድቃስ ዘይብሉ ተኮይኑ ንዝድቅሱ እዩ ዝርብሽ ወይ ንዝሰርሑ እዩ ዝዕንቀፍ ስለዚ እቲ ቀንዲ ናይ ዓለምና ዕግርግር ወይ ሰላም ምስኣን ውሽጣዊ ሰላም ካብ ዘይብሎም ሰባት ዝምንጭ ምዃኑ ይነግረና ኣሎ ስለዚ ሰላም ከዓ ውግእ ዘይምህላው ኣይኮነን እዚ ኣይነ ንዛረብ ዘለና ሰላም ማለት ውግእ ኣብዚ ምዕቡል ዓለም ውግእ የለን ሰላም ዘለዎ ሰብ ግን ውሑድ እዩ ምክንያቱ ናይ ደገ ሰላም ንናይ ውሽጢ ሰላም ናይ ግድን ኣይኮነን ክፀልዎ ኣብ ብርቱዕ ብስጭ ዘሎ ውሽጣዊ ሰላም ክህልዎ ይኽእል እዚ ዓበየ ድማ ክልቲኡ ተወዳዲርና ውሽጣዊ ሰላም ይዓቢ ከም ሰብ ክንሪኦ ከለና ከም ሕብረተሰብ ክንሪኦ ከለና እቲ ደጋዊ ሰላም ዘይምህላው ዓብ ፅልዋታት ኣብ ቀፃልነት ናይ ደቂ ሰባት ክህልዎ ይኽእል እዩ ኣብ ሂወት ናይ ሓደ ግለሰብ ክንሪኦ ከለና ውሽጣዊ ሰላም እቲ ቀንዲ ተራ ዝህልዎ ስለዚ እቲ ዝዓበየ ክንገብሮ ዘለና ንሕና ድንጋፀ ናይ ሰብኣውነት ክህልወና ኣሎ ሰባት ምዃንና ብዘረባና ዘይኮነስ ብተግባርና ክንርኢ ኣለና ብስለትና ከነርኢ ክንክእል ኣለና እንታይ ማለት እዩ ኩሉ ሰብ ካብ ነፍሱ ወፃኢ ካብቲ ንዑ ጥቕምታት ቀጥታ ወፃኢ ንካልኦት ክሓስብ ዝጅምረሉ ግዜ ሰብኣውነት እንተለዎ ጥራይ እዩ እምበር ከም ወዲ ሰብ መጠን ንኣብነት እንስሳታት መብዛሕትኦም ብጀካ ንወዶም ዝኾነ እንስሳ በጊዕ ወይ ላም እንተ ሓልያ ንወዳያ ትሓል እንተዘይላ ነፍሳ እያ ትበልዕ እቲ ሼሪንግ ልሙድ ኣይኮነን ኣብቶም ኖርማል እንስሳታት በብወገኖም እዮም ብፍላይ እቶም ሓደንቲ ሓደ ግዜ ከምኡ ይፈጥሩ እዮም ደቂ ሰባት ካብ እንስሳታት ዝፈልየና ግን ነፍስና ጥራይ ይጥዓመና ባህርቲ ይኮናን ካብኡ ናብኡ ሰባት ክንርኢ ከለና ቆልዑ ከለና እቲ መሃብን ዘይመሃብን ኣይፈልጥዎን እዮም እናምሃርካዮም ምስከትካዮም ዝፈልጥዎ እንታይ ማለት እዩ ሓደ ሰብ ኩሉ ግዜ ንዑ ጥራይ ዘሊ ተኮይኑ ጌና እቲ ናይ ቆልዓ ባህርያቱ እቲ ናይ እንስሳ ባህርያቱ ኣይገደፎን ኣሎ ማለት እዩ ስለዚ ናይ ሎሚ ጥቅስታት ኣገደስቲ ኣብ ውሽጣዊ ሰላም ናትና ኣበርክቶ ክህልዋልና
زل كلون زبلني كاتلا لاما تقدميتي حقوس وشتاوا حقوس وي حقوسنا هيوتنا بصعرن بنطفتاتن دمصنبر صيل كادنا تعذب كاز مصكا ነገር አይኮነን بزعبا فقر خنزارب كلنا دما انتايلو اب عالمنا املاح كفطرو خلو سبات نخفقرو ነገራት ድማ ንኽንጥቀመሎም ኣቑሑት ድማ ንኽንጥቀመሎም እዩ ነይሩ ኣብ ዘለናዮ ግዜ ግን እቲ ፀገም ኮይኑ ዘሎ ንሰባት ክንጥቀመሎም ንነገራት ድማ ከነፍቅሮም ስለ ዝጀመርና እዩ እዚ ድማ ጌጋ ርድኢት ምዃኑ ይዛረብ ኣሎ ብዛዕባ ካይንነስ ክዛረብ ከሎ ድማ ከም ደቂ ሰባት እቲ ቀንዲ ዕላማ መፍጠር ኢና ንካልኦት ሰባት ክንሕግዝ ንካልኦት ሰባት ቀጥታ ንኣሕዋትና ንቤተሰብና ጥራይ ዘይኮነ እሱ እውን ፅቡቕ እዩ ካብ ሓሊፍና ካልኦት ሰባት ሓላፍነታውያን ክንከውን እዩ ነይሩ ንዕኡ ክንገብር ዘይንኽእል እንተኮይና ግን እንተወሓደ ሂወቶም ከነካብደሎምን ከነጨንቆምን ከነብሎምን የብልና ንብል ኣሎ ነፍሲ ወከፍ ንግሆ ክትንስእ ከለና ንኣምላኽ ጸሎትና ምስ ገበርና ክፋል ናይ ጸሎትና እዚ እውን when you wake up every morning እንታይ ክትብል ኣለካ ተመስገን ኣምላኽ ነዛ ብልፅቲ መዓልቲ ስለ ዝሃብካኒ ነዛ ሎሚ ክትስእ ስለ ዘብቃዕካኒ ስለዚ ስለ ዘብቃዕካኒ ድማ ነዛ መዓልቲ እዚኣ ከጥፍኣ ከበላሽዋ ኣይኮንኩን ክጥቀመላ ቁም ነገር ገብረላ ወላ ሓንቲ ስጉምቱ እንተኾነት ናብቲ ዕላማይ ገፀይ ክብገስ ክኸይድ ክብገሰላ ክፅዕረላ ክደኽመላ ክፍትንየ ኢልና ክንብገስ ኣለና እታ ዘረባ ጥራይ ምባልና ነታ ንግሆናስ ሕጉስ መንፈስ ከምፃልና ይኽእል እዩ ጥዑይ ኣተሓሳስባ ከምፃልና ይኽእል እዩ ብዛዕባ ሕርቃን ክዛረብ ከሎ ድማ ኩሉ ግዜ ሕርቃን ብቆልዑት ተዓዘቡ ቆልዑት ኣብ መዓልቲ ክንደይ ግዜ ይበኣሱ ቀጥታ ግን ተዓሪቆም ክስሕቁን ክፃወቱን ጅምሩ ልክዕ ከምኡ ድማ ሂወት ጎነፅ መነፅ ክህልዋና ይግድን እዩ ሰብ ክጎራፈፅሲ ንቡር እዩ እንታይ ክንገብር ኣለና ስለዝተጎራፈትና ንዕኡ ላዕልን ታሕትን ከነብሎ ክንውዕል ዘይብልና ነፍስና ምንታን ክትዕመና ውሽጣዊ ሰላምና ምንታን ከይዝረግ ውሽጣዊ ሰላምና ምንታን ከዓቢ ይቕረ ባህልቲ ሓደ ክትንኹን ንዕኡ ክንገብር ዘይንኽእል እንተኮይና ግን ነቲ ነገራት ርስዕና ቀልጢፍና ሸለል ኢልና ኣብ ስራሕና ንእቶ ብዛዕባ ቃንዛ ክዛረብ ከሎ ወይ ስቃያት ናይ ዓለም ክዛረብ ከሎ ድማ ደላይላማ ምንጭ ኩሉ ስቃያትን ሽግርን ድንቁርናን ፀቢብ ኣተሓሳስባን ምዃኑ ይዛረብ ሰባት ነቲ ናይቲ ግላዊ ስሱዕ ኣመለኻኽታ ወይ ስሱዕ ድሌታቶም ንኽርውዩ ክብሉ ንዝተፈላለዩ ሰባት ከዕምፁን ሂወቶም ከበላሽውን ይፍትኑ ስለዚ ዝኾነ ይኹን ግፍዒ ኣብ ዓለም ንሪኦ መሰረቱ ድንቁርና ምዃኑ እዩ ዝዛረብ ብዛዕባ ሰላም ክንዛረብ ከለና ድማ ናይ ደገ ሰላም ወይ ናይ ዓለምና ሰላም ካብ ውሽጣዊ ሰላም እዩ ክምንጩ ዝኽእል ሰላም ድማ ናይ ደገ ውግእ የለን ማለት ሰላም ኣሎ ማለት ኣይኮነን ነው ኣብ ውሽጢ ልቢ ሰባት ዘሎ ውግኣት ካብ ውሕድ ኣይኮነን ስለዚ ዝተኻእለና መጠን ቀዳማይ ኣብ ኤርትራ ከዋላ መዓት ፀገም እንተሎ ሕብረተሰብና እኳ ፀገም እንተሎ ውሽጣዊ ሰላም እንተለና ሰሪሕና እውን ከነድምዕ ንኽእል ኢና ክንሕግዝ እውን ክንፍትን ንኽእል ኢና ስለዚ ዝያዳ ኣብቲ ውሽጣዊ ሰላም ኣተኪርና ስለዚ ከምቲ ወትሩ ኣብዚ ቻነል እዚ ኣብ ዝተፈላለየ ኣብ ብፍላይ ኣብ ሰለስተ ነጥብታት ዘተኮረ ትምህርቲ እየ ዝምህር ቀዳማይ ከመይ ጌርና ውልቃዊ ኣተሓሳስባና ውልቃዊ ዕቤት ነርኢ ከመይ ጌርና ኣተሓሳስባና ቀይርና ኣተሓሳስባና ምስ ተቀየረ ድማ ሂወትና ንቕይር ንዕቢ ካልኣይ ድማ ከመይ ጌርና ቁጠባና ናይ ፋይናንሳዊ ዓቕምና ንዕቢ ኣብዚ ብፍላይ ዘተኮረ ትምህርቲ ዕላምኡ ናብዚ ሳልሳይ ድማ ከመይ ጌርና ሃሰይትን ጎዳእትን ዝኾኑ ባህርታት እናወገድና ፅቡቕን ዓዋትን ዝኾኑ ባህርታት ድማ ንድልብ ዘተኮረ ትምህርቲ እየ ዝምህር ሽመይ ጆርጆ ቶም ንመጀመርያ ትርእዩ ዘለኹ ጆርጆ ዝበሃል ኣብ ዩቲዩብ ጂድራር ኣብ ዝብል ቻነል ክትረኽቡን ትኽእሉ ብዙሕ ዝተፈላለየ ክጠቕመና ዝኽእል ትምህርቲ ኣሎ ኣብ ፌስቡክ ድማ ብጆርጆ ድራር ክትረኽቡን ትኽእሉ ብፍላይ ሕቶ ብፍሉይ ሕቶ ወይ ውልቃዊ ሕቶ ኣብዚ ዝበልኮን ነጥብታት ዘተኮረ ተኮይኑ ዝያዳ ይምረፅ ማለት እዩ ካብ ወፃኢ ከም ዓቕመይ ክምልሶ መብዛሕትኡ ግዜ ግን ብመንፅር ቪድዮ እየ ክምልሶ ዝፍትን ምክንያቱ ብዙሕ ሓደ ዓይነት ሕቶታት ስለ ዘሎ ከምኡውን ሕቶ እንተለኩም ኣብ ኢሜይለይ ክሰዱለይ ትኽእሉ እቶም ወትሩ ነቲ ቻነል እናተኸታተልኩም ብኮሜንትን ብፊድባክን ካልእን ትድግፉ ዘለኹም ነቲ ሓሳባት እውን ዲስትሪቢዩት ትገብርዎ ዘለኹም የቐኒየለይ እናበልኩ ናይ ሎሚ ቪድዮ ኣብ ምውዳእ በፂሓላ ብካልእ ስራሕ ኣብ ቀረባ ግዜ ክሳብ ንራኸብ ድማ ደሓን ኮኑ ቻው